أسعد الله أوقاتكم بكل خير مشاهدينا الكرام، وتحية طيبة لكم في كل مكان. كل عام والشعب الإريتري في الداخل والمهجر بألف خير بمناسبة عيد الأضحى المبارك. نهنئ كل الشعب الإريتري ونهنئ خاصة قوات الدفاع الإريترية بهذه المناسبة الجميلة. مشاهدينا الكرام، كالعادة نحن معكم وبرنامج خاص بمناسبة عيد الأضحى المبارك. سيكون لنا حديث قصير مع مختلف الضيوف، وأيضا سيكون معنا الفنان منجستآب جبرجرجيش ليقدم لنا مختلف الألحان العذبة بمختلف اللغات الإريترية إن شاء الله. وقتا ممتعا نتمناه لكم، ونكرر مرة أخرى وأخرى كل عام وأنتم بخير، ونتمنى من الله عز وجل أن يعود علينا هذا العيد عاما إثر آخر بالمزيد من الخير والبركات والتطور والازدهار لإريتريا وشعبها بإذن الله. ሰላም፣ ከመይ ቀኒኹም? ከመይ ትኾኑ ዝኸበርኩምን ዝኸበርክንን ተኸታተልቲ መደባት ቴሌቪዥን ኤርትራ? ብምኽንያት ዒድ ኣልኣድሓ ኣልሙባረክ ንኹሉ ህዝቢ ኤርትራ ኣብ ውሽጥን ኣብ ወጻእን እንቋዕ ናብ ዒድ ኣልኣድሓ ኣልሙባረክ ብሰላም ኣብጽሓና እንዳበልና፣ ከምዚ ትርእዩና ዘለኹም ብሙናሰበት ወይ ብምኽንያት ዒድ ኣልኣድሓ ኣልሙባረክ ፍሉይ መደብ ኢና ሒዝናልኩም ቀሪብና ዘለና። ምክትታልኩም ብኽብሪ እንዳዓደምና፣ ሓጺር ዕላል ምስ ዝተፈላለዩ ኣጋይሽ ክህልወና እዩ። ከምኡ እውን ድምጻዊ መንግስተኣብ ገብረገርጊሽ ከምዚ ትርእይዎ ዘለኹም ምሳና ኣሎ ማለት እዩ። ብዝተፈላለዩ ቋንቋታት ናይ ኤርትራ ሓሓሊፉ በዚ ጥዑም ድምጹ ዝተፈላለየ ደርፍታት ከስምዓና እዩ ማለት እዩ። ምክትታልኩም ብኽብሪ እንዳዓደምና፣ ደጊምና ደጋጊምና እንቋዕ ናብ ዒድ ኣልኣድሓ ኣልሙባረክ ኣብቅዓና ንኹሉ ህዝቢ ኤርትራ፣ ብፍላይ ድማ ንሓይልታት ምክልኻል እንዳበልና ድማ መደብና ክንጅምር ኢና ማለት እዩ። ከም ዝበልክዎ ድማ ድምጻዊ መንግስተኣብ ገብረገርጊሽ መደብና በዚ ጥዑም ድምጺ ገይሩ ክኸፍተልና እዩ ማለት እዩ። እንታይ ደርፊ እዩ መሪጽልና ዘሎ ከስምዓና እዩ። ምክትታልኩም ኣይፈለየና። የቐንየለይ ሱዓድ። ብመጀመርያ ንኹሉ ህዝቢ ኤርትራ ኣብ ውሽጥን ኣብ ወጻእን ንሓይልታት ምክልኻልን እንቋዕ ናብ ዒድ ኣድሕያ ኣብጽሓና እንዳበልኩ፣ ኣሕላም ብቋንቋ ትግረን ትግርኛን ዝደረፍክዋ ደርፊ ኣብዛ ሳልሰይቲ ኣልበመይ ንዓኣ ከቕርበልኩም። ጅገርኪ ኣላ ክባዴ ኢሉ ጨለም ምሕላም ዕራይ ከረም ዶልካ ዘልም እንዲ ፍትን ዲጋ ክናየትልም ዲማ ትትራኢ ንለብ ሕልም። ጅገርኪ ኣላ ክባዴ ለይሉ ጨለም ምሕላም ዕራይ ከረም ዶልካ ዘልም እንዲ ፍትን ዲጋ ክናየትልም ዲማ ትትራኢ ንለብ ሕልም። ኮኾብ ከውርደልኪ እናበልኩ ዕንቁ ባሕሪ ክስልመኪ ኢለ ኣድኪምኒ ረብሪበ እኳ ኣይበልኩን እሾኽ ባሕርን ምድርን ተሳጊረ። ላለይ ወላለና መገሻኺ ናይ ተቐበልክዎ ናብራ ግዳ መሊስለይ መልሲ ክሳብ ሎሚ ካታዓኒ ኣሎ ንኽመልሰኪ ኣብ ዝገብሮ ቃልሲ። ላለይ ወላለና ለይ ወላለና ላም ሽበቢና። ላለይ ወላለና ለይ ወላለና ላም ሽበቢና። ኖሽ የሳራሕ ኮኪ ዶል ሸናኪ ዶል ሸናኪ ኻሬጅ መስኡልየት ቤትና ገብኣትቼ ገብኣትቼ ዓርግ ከቦ ረፋዕኩ ሻምኪ ኩሩይ ኩሩይ ራስ ቃሬብ ኣድንያት ጋሬታ ፍቲና ፍቲና ምን መጣኒ ላለይ ወላለና እት ሕልም ለሬክዎ ስሊኒ ናያ ኪላብ ኣወል የዋኸር የንቲቱ ኣሕላም እንቲ ያ ኪላላ። ላለይ ወላለና ለይ ወላለና ላም ሽበቢና። ላለይ ወላለና ለይ ወላለና ላም ሽበቢና። ስደት ሕሱም እዚ መጋገይ ጠንቂ ጥልመት ገይሩሎ ብዙሕ ሰብ ሎሚ ዶ ጽባሕ ንራኸብ ናበለ ትዘፍቅሮስ ኮይኑ ጸንሕ ናይ ሰብ። ላለይ ወላለና የኽደነኒ ሕልሚ ይግበረለይ ከይሰዓር ፈሪሁሎ ልበይ። ቬሎ ጌርክብ ሕልመይ ዝራቁኽስ ኣይግበሮ ዝሃስያ ንነብሰይ። ላለይ ወላሌና፣ ለይ ወላሌና፣ ሕላም ሽበቢና። ላለይ ወላሌና፣ ለይ ወላሌና፣ ሕላም ሽበቢና። ሕራይ እምበኣር ዝኸበርኩም ተዓዘብትና፣ ከምቲ ዝበልናዮ ብምኽንያት ዒድ ኣልኣድሓ ኣልሙባረክ ኢና ፍሉይ መደብ ሒዝናልኩም ቀሪብና ዘለና። ኣብዚ ኣብ ኮራል ሬስቶራንት ብምዃን ኢና ንመደብና ነቕርቦ ዘለና። በዚ ኣጋጣሚ እዚ ከየመስገናዮም ክንሓልፍ ኣይንደልን ኢና ማለት እዩ። السادة المشاهدين، نحييكم مرة أخرى، وكما قلت سابقا، برنامجنا بمناسبة عيد الأضحى المبارك مواصل. نحن معكم من مطعم كورال، ونشكرهم على هذه الضيافة الجميلة. ሕራይ መንግስ፣ ናብዞም ኣጋይሽና ከይከድና ከለና ብመጀመርያ፣ እዛ ደርፊ ከምዚ ክንሰምዓ ዝጸናሕና ትግረን ትግርኛን እያ፣ ሕውስዋስ እያ፣ ክልተ ቋንቋ እያ። እንታይ እያ ፍሉይነታ ሕጂ? ንምንታይ ኢኻ ክልተ ቋንቋ ክኸውን መሪጽካዮ? እወ፣ ሕጂ ብዛ ሳልሰይቲ ኣልበም ኣሕላም እያ ትብል። እዛ ክደርፋ ዝጸናሕኩ ኣርእስቲ ናይቲ ኣልበም እያ። ሕጂ ኣሕላም ማለት ከምዚ እኩብ ሕልምታት ማለት ክሳብ ዝኾነ፣ ከምዚ እኩብ ሕልምታት ናተይ ኢለ ከዓ ድገልጾ ማለት እዩ። ሕልሚ ኣለኒ፣ ብዙሕ ነገራት ክሰርሕ፣ ሕብራዊ ዝኾነ ስራሕ ክሰርሕ፣ ገለስ ሕልሚ ኣለኒ። ልክዕ ከምቲ ኩናማን ትግርኛን ገለ እንዳደረፍኩ ክመጾ ዝጸናሕኩሲ፣ ናይ ካልኦት ብሄራት እውን ሓዊሰ ክሰርሕ ገለ ብዝሓሰብኩሉስ፣ ነቲ ቋንቋታት ሲ በብናቱ፣ በብቲ ቋንቋኡ ጥራሕ ዘይኮነስ፣ ትግርኛ እንድሕር ሓዊስካሉስ ተሰማዕነቱ ክበዝሕ ይኽእል እዩ ብዝብል እንታይ ሽሙ እየ ሕጂ እንታይ ሽሙ ገይረዮ ማለት እዩ። ሕጂ ነዛ ኣሕላምሲ ነታ ብትግርኛ፣ ብትግረ ዝተባህለት ክሰምዓ ደይከኣለስ፣ እታ ደርፍስ ብዛዕባ ምንታይ ምዃናስ ብዘይ ሳብታይትልሲ ነጊረዮ ኣለኹ ማለት እዩ። ጽቡቕ። እታ ኣሕላም ባዕላ እውን ቋንቋ ዓረብ ኣሕላም ይብሉ ስለ ዝኾኑ እውን፣ እሳ ሰይቲ እሳ ባዕላ ኮይናትልካ ኣላ እታ ኣርእስቲ። ክንምለሰካ ኢና መንግስ፣ ከምዚ ክንብሎ ዝጸናሕና፣ ሓሓሊፍካ በቲ ጥዑም ድምጽኻ ጌርካ ተስምዓና ኢኻ ጽቡቕ ዜማታት እንሻላ። ሕራይ እምበኣር ዝኸበርኩም ተዓዘብትና፣ ከምቲ ዝበልናዮ ሓጺር ዕላል ምስ ኣጋይሽ ክህልወና እዩ ማለት እዩ። ኣጋይሽና እውን ተዳልዮም መጺኦም ኣለዉ። ብመጀመርያ ቅድሚ መደብና ምጅማርና ንኹላትኩም እንቋዕ ናብ ዒድ ኣልኣድሓ ኣልሙባረክ ኣብቅዓኩም። ምስ ስድራ ቤትኩም ዕድሜና ኣኽቢርኩም ብምምጻእኩም ድማ ኣዝየ የመስግነኩም ማለት እዩ። ምስ ሞያኹም ክተላልዩና ኢኹም። መጀመርያ እስከ ብተመስገን ክንጅምር ኢና። ተመስገን ወልደስላሴ ይበሃል። ሞያይ ከኣ ሰራሒ ጫማ ካሰላ እየ ማለት እዩ። ጽቡቕ። እስከ፣ እዛ ሞያ እዚኣ ነዊሕ ዓመታት ዝገበረት ሞያ እያ። ካብ ነዊሕ ግዜ እውን ክስርሓላ ጸኒሑ እዩ። ወሪስካያ ዲኻ ዋላ ባዕልኻ ዲኻ ናብቲ ሞያ ኣቲኻ? ብኸመይ ኢኻ ጀሚርካዮ? ወሪሰ። ቅድም ናይ ኣቦና እንድያ ነይራ፣ ብዘበን ጥልያን ማለት እዩ። ድሕሪኡ ኣቦና ካብ ጥልያን ወሪስዋ፣ ድሕሪኡ ከዓ ንሕና ከዓ ካብ ዓበይቲ ኣሕዋትና፣ ድሓር ኣነ ማለት እዩ፣ ኣብ መጨረሽታ። ከም ሞያ፣ ኣብዛ ሞያ እዚኣ፣ እንታይ ዓይነት ፍቕሪ ኣለካ? ብኸመይ ኢኻ ከምኡ መሪጽካ? ሕጂ ንኣብነት ቀደም ኣቦታትና ኣብኡ ዝጸንሖም ሞያ እዮም ዝሰርሑ ነይሮም። ንስኻ ግን ምስ ግዜ እንዳማዕበልካ ክትከይድ ትኽእል ኢኻ። ብኸመይ ኢኻ ወሪስካ? ብኸመይ ኢኻ ፈቲኻያ? ኣነ ናይ ብሓቂ እየ ዝፈትዎ እቲ ስራሕ ጫማ። ብፍቕሪ እየ ከዓ ዝሰርሓሉ። መጀመርያ ብንእሽተይ ኣብኡ ይለኣኣኽ ነይረ። ካልእ ሞያ እውን፣ ሕክምና ሞያ ኣለኒ። ዋላ ሰርቲፊኬት እውን ኣለኒ። እዋ፣ ከምኡ እየ ዝብል ዘለኹ። እዋ። ሕጂ ሞያ ክህልወካ ክእል እዩ ካልእ። እዋ፣ ካልእ። እንታይ ኢኻ ንዓኣ ተተሓሒዝካያ? ሕጂ ስለ ዝፈትዎ ማለት እዩ። እምበር ሕክምና ሞያ ኣለኒ፣ እንታይ ሽሙ እውን ኣለኒ፣ ሰርቲፊኬት ኣለኒ። ማለት ክሰርሕ ይኽእል እየ። ግን ንሳ ስለ ዝፈትዋ ንዓ መሪፀ ኣብ ጫማ ኣትየ ማለት እዩ። ሕጂ ብፍቕሪ እየ ዝሰርሓሉ። እዋ፣ ጽቡቕ። እንታይ እንታይ እያ ተጠቓልል ሕጂ እዛ ሞያ እዚኣ? ካልሰላዮ ክንብል ከለናስ እንታይ እንታይ እዩ ዘለዋ? ሰላዮ ማለት ጫማ ምዕራይ፣ ቦርሳ ምዕራይ፣ ቁልፊ፣ ከምዚ ብቐዳይ ዝወሰድካዮ ቁልፊ። እዋ። ጫማ ሓድሽ፣ ሕጂ ኩሉ ዘጠቓለለ ማለት እዩ። ማስቲሽ፣ ታኮ፣ ኩሉ ዘጠቓለለ። ይስራሕ ኣሎ ዶ ከምቲ ናይ ቀደም? ሕጂ ንኣብነት ቀደም ወላ ዓቂንኩም ገለ ትሰርሑ ነይርኩም ኢኹም ጫማ። ይስራሕ ነይሩ እዩ። ሕጂ ከመይ ኣሎ ቀጻልነቱ ብዚ ሕጂ ግዜ እዚ? ይስራሕ ኣሎ። ሕጂ እውን ዓቂና ንሰርሕ ኢና ብትእዛዝ ማለት እዩ። ሰብ በብድላዩ ይእዝዝ እዩ። ዋላ ገለ ርጉድ ዝበለ እግሮም ገለ ኣለዉ። ከምቲ ናይ ቀደም ኣቦታትና ዝገብርዎ ዝነበሩ ብኡ ዓቂና ኢና ንሰርሕ። ኣባኻ ሕጂ ከምዚ ዝበልካኒ ወሪስካያ ኣለኻ እታ ሞያ፣ ካብ ኣቦኻ ስለ ዝወረስካያ ኢኻ ትቕጽላ ዘለኻ፣ እንከላይ ካልእ ሞያ እንከለካ። ንስኻ ኸ ከመይ ኢኻ ክተውርሳ ነዛ ሞያ እዚኣ ትደሊ ዶ? ቀጻልነት ኣለዋ ዶ ትብል ኣብ ወለዶታት? እወ፣ እወ፣ ቀጻልነት ኣለዋ። ኣነ እውን ብኸምዚ ኢለ ኣይከይድን እየ፣ ኣግፋሕ ኣቢለ ክሰርሕ እየ ዝምነይ። ዋላ ነቶም ከምዚ ኣነ ወሪሰያ ዘለኹ ነውርስ ኢና። ዋላ ደቀይ ጥራይ ዘይኮኑስ ኣለዉ ዝሰርሑ ጫማታት ነፃ ኮይንና ኢና ንምህሮም። በርከ ክገፍሕ ኣለዎ ሰራሕተኛ። እንድሕር በዚሑስ ኣይትስእን ኢኻ፣ ንባዕልኻ ጥቕሚ እዩ እዚ። ሕጂ ኣይትሽገርን ኢኻ። ሕጂ ከምኡ ነፃ ኮይንና ኢና ንምህሮም። ብዙሓት ዝተማሃሩ እውን ኣለዉ ኣብቲ ገዛ ማለት እዩ። ናቶም ነብሶም ዝኸኣሉ እውን ኣለዉ። ሕራይ እምበኣር ዝኸበርኩም ተዓዘብትና፣ ከምዚ ክትከታተልዎ ዝጸናሕኩም ምስ ተመስገን እዩ ዕላል ጸኒሕና። ሙሉእ ትሕዝትኡ ድማ ክነቕርቦ ኢና ማለት እዩ። ኣብ ቦታ ስራሕ ከይድና ዝሰኣልናዮ ስእልታት ስለ ዘለና ሙሉእ ትሕዝትኡ ብዝያዳ ክነቕርቦ ኢና እንሻላህ ማለት እዩ። ሕጂ ድማ ናብ መንግስተኣብ ክመልሰኩም ማለት እዩ። ሕጂ እውን ሓንቲ ጥዕምቲ ደርፊ ከስምዓና እዩ። ኣብ ከብዲ ኣድጊ ንኣድማስ ብርሃን ክብሕቶ፣ መዝሙር ዋሪ ክቃነ ምስ ምሕምሓም ባሬቶ፣ ኣዛን ናይ መሳጊድ ምስ ጸናጽል ኣድባር ንውሽጠይ እናሓጸቦ ናብ እንጀራ ሶሪ። ኣደይ ፍቕርኽዮ ብህቦ ዘየደንዝዘኒ፣ ንሱዮ ጸዓተይ፣ ማዕበል ጸበባ ዘሳግረኒ። ዓደይ ከኒና ሰሓኮ ብጊሓት ተውሕጥኒ፣ ጻዕሪ ዘይበትኮ ጅማት ጅግንነት ትምጥወኒ። ዓደይን ኣደየን ኩሉ ግዜ ሓደ፣ ልበይ ብፍቕርኽን እዩ ወትሩ ምስ ነደደይ፣ ልበይ ብፍቕርኽን ወትሩ ምስ ነደደይ። ሽያኹ መረብ ድቲ ኣልባ ፍቕሪ፣ ዓደይ ማይ ፈልከድዩ ዘግዘመኪ ክብሪ፣ ካብ ዓራዶ ዶ ኸውን ካብ ጉሌ ብጋይ ጣራ፣ ካብ ስገም ስመጃናይ፣ ካብ ስርናይ ሮራ። ጽባቐ ኢራብ ንዒንተይ መዓስ የኽድነን፣ ዓደይ ምትሃት ኣለዎ ቁመና ዓጋዜን፣ ጸበል ኮዩ ናይ ከበሳ ኮደን፣ ዓደይ መስተፋቕር ኣለዎ መሸላ ኣባዜን። ዓደይ ነዳያን ፍቕሪ ኣይዕብን እዩ እቲ ዓሳ ባሕሪ፣ ዓደይ ዓደይ ዘይብል ኣይውጥሖን እዩ ንወዲ ብሻሪ፣ ዓደይ ጽላል ጋባኽን ዳዕሮኽን ዝሓለቦ፣ ኣባኺ ትጭክን ልቢ መዓስ ትርከቦ፣ ልዕሊ ኩሉ ግን ክብርን ምስጋናን ንዓኺ ዓደይ፣ ነቲ ነደይ ዘምሰለኪ መሲሉ ነደ፣ ጸበል ፍቕሪ እዩ እቲ ደም ኒል ደም ኩሽ፣ ፍቕሪ ኣውሪሱኒ እቲ ሴማዊ ደም ሓፋሽ። ዓደይን ኣደየን ኩሉ ግዜ ሓደ፣ ልበይ ብፍቕርኽን እዩ ወትሩ ዝነደደይ፣ ልበይ ብፍቕርኽን ወትሩ ምስ ነደደይ። ዓደይን ኣደየን ኩሉ ግዜ ሓደ፣ ልበይ ብፍቕርኽን እዩ ወትሩ ዝነደደይ፣ ልበይ ብፍቕርኽን ወትሩ ምስ ነደደይ። ሕራይ። ጥዑም መንግስተኣብ፣ ሓንቲ ሕቶ ኣላ፣ ዝኾነ ሰብ ክሓታ ዝኽእል። እንታይ እዩ ስነ ጥበብ ኩሉ ግዜ ብዝተፈላለየ ቋንቋታት ጌርካ ከተቕርቦ እንታይ ዓይነት ብሉጽነት ኣለዎ ኩላትና ንፈልጦ ኢና። ንስኻ ኸ ከመይ ኢኻ ኣብዘን ቋንቋታት እዚአን? ኣነ ሕጂ ትግረ፣ ትግርኛ፣ ዓረብ፣ ኩናማ፣ ሕዳርብ፣ ቤዳዊት ወይ ከዓ ከም ትደርፍ ንፈልጥ ኢና። ሕጂ ንስኻ ባዕልኻ ከመይ ኢኻ ኣብዘን ቋንቋታት እዚአን? ኩለን ዲኻ ትኽእለን ዋላ ገሊኦም ሕጂ ስነ ጥበባውያን እውን ነቲ ግጥሚ ጥራይ ኣጽኒዖም ክደርፉ ዝኽእሉ ኣለዉ። ንኣብነት ሕጂ ንስኻ ነዚኣ ብኸመይ ትገልጻ? እወ፣ ሕጂ እቲ ናይ ኣጽኒዕካ ምድራፍ ኣሎ። መብዛሕትኡ ሲ ኣጽኒዐ ዝደረፍኩ ቋንቋ ዘይፈልጦ ኮይነስ እቲ እንታይ ሽሙ ግን ኣጽኒዐ ደሪፈዮ ገለ ማለት እዩ። ኣርባዕተ ቋንቋታት ናይ ዓድና ግን ይፈልጦ እየ ማለት እዩ። ዋላ እንዳተረዳእኹ ዋላ ባዕለይ ኣይጽሓፎ እምበር እንታይ ሽሙ ክገብሮስ ይኽእል እየ ማለት እዩ። ሕጂ እቲ ብቋንቋታት ምድራፍ ግን ብኣይ ጥራይ ዘይኮነስ ብቕድመይ ዝነበሩ ብዙሓት ኣያታተይ ደረፍቲ ሲ ተደሪፉ እዩ ማለት እዩ። ብቋንቋ ዓረብ ምድራፍ ይኹን፣ ብቋንቋ ትግረ ምድራፍ ይኹን፣ ብቋንቋ ሳሆ ምድራፍ ይኹን፣ ኣነ ሕጂስ ከምዚ ኣብዞም ዳሕረዎት ወለዶ እሞ ከዓኒ ብትሽዓተን ቋንቋታት ስለ ዝደረፍኩ ጥራሕ እዩ ፍሉይ ክገብሮ ዝኽእል። ንዕኡ ከጽንዕ፣ ንዕኡ ክደርፍ ክብል ድማ ምሽ ኣሎ። ዋላ ኣብቲ ቅኒት ኣደራርፋ ይኹን፣ ዋላ ኣብቲ ቅኒት ኣተሃራርማ ናይ ሙዚቃ ይኹን ገለሲ ገለ ለውጢ ረኺበሉ። ዋላ ኣብ ንዓይሲ ብገለ ጽቡቕ ጽልዋ ጸሊኒ ሓሊፉ እየ ዝብል። ዋላ ህርመታት፣ ዋላ እቲ ቅኒታት ገለ ኣጽኒዐ ክደርፎ ንኽብል ኣብ ዝተበገስኩሉ ማለት እዩ። ሕጂ ብጣዕሚ እየ ዘፍቅሮ እቲ ብሄራትና፣ ብጣዕሚ እየ ዘፍቅሮም። ዋላ ትግርኛ እውን ብሄር እዩ፣ ግን ኩሉ ግዜ እስቲ ኣብ ኤርትራ ዘሎ ብሄራትን ሕብርታትን ሲ ኩሉ ግዜ ንኽትደርፈሉ ገለስ ብጣዕሚ እዩ ዘዋናውነካ ማለት እዩ። ከምቲ ኣብኦም ኣዕሩኽተይ፣ መተዓብይተይ ገለ ዘለዎ ኣብ ጋሽ ባርካ እየ ዓብየ፣ ዳርጋ ኩሉ ብሄራት ዘለውዎ ዞባ ገለ። ሕጂ ምሻሎ ንፍቕሪ ነቲ ብሄራት ኢለ ዝገበርኩ ወይ ንዓይ ከዓ ብጽቡቕ ጸልዩኒ ማለት እዩ። ጽቡቕ። ኣብቲ ቋንቋታት ከ እንታይ ዓይነት ምዕባለታት ሕጂ ኣብቲ ትፈልጦ ልክዕ ትደርፎ ኣለኻ፣ ተቕርቦ ኣለኻ ማለት እዩ። ኣብቲ ዘይትፈልጦ ከ ምዕባለ ከምጽኣልካ ክእል ዶ? ዘይትፈልጦ ነገራት ክትፈልጥ ትኽእል ዶ ኣብቲ ቋንቋ ኣቲኻ? እወ፣ ሕጂ ኣብቲ ቋንቋ መጺኻ ጸሊኒ እዩ እቲ ቋንቋ ክኢለየ፣ ክላመዶ ፈቲነ ገለ እንድሕር ደኣ ኢለ ክሕሱ ጥራሕ እየ ማለት እዩ። ግን ከምዚ ምሻሎ ገለ ገለ ነገራት ግን በቲ ቅኒት፣ በቲ እንታይ ሽሙ ክትደርፍ፣ ነቲ ደርፊ ክትደርፎ ክትብል ከለኻ ግን ምሻሎ ነቲ ኣነ ዝፈትዎ ሙዚቃስ ከምዚ ኣብ መንገዱ ዝረኸብክዎ ጽቡቕ ዓይነት ነገራት ግን ረኺበሉ። ኣብ ትግርኛ ትጥቀመሉ ኣደራርፋን ኣብ ካልእ ብሄር ትጥቀመሉ ኣደራርፋን ብጣዕሚ ይፈላለ። ነቶም ግጥምን ዜማን ዝገበሩለይ ብጣዕሚ እየ ደመስግኖም። ብጣዕሚ እየ ከዓ ኣሸጊረዮም ማለት እዩ። ከምዚ ድቃስ ከይተረፈ ከም ዝኸላእኹዎም ርዳእኒ እዩ። እንዳደወልኩ እንተ እዚኣ ከምዚኣ ሲ ከመይ እያ፣ ከመይ ተስምዕ፣ ንዓባ ገይረያ ኣለኹ እሞ ንዓናይ ናብቲ ስቱድዮ ወላ ሒዝካኒ ሽዑ እንዳበልኩዋ ከለኹ ክትሰምዓኒ። ምኽንያቱ ኣነ ብገለ ዝበልኳስ ካልእ ቃል ከይተስምዕ ገለስ ተፍርሓካ እያ። እወ፣ ልክዕ ጽቡቕ ኣለኻ። ልክዕ ንኽገብሮ፣ ልክዕ ንኽመስለለይ እቲ ተኣሽሙ ግን ከምቲ ደየለ ሰባት ኣዳኺመ ዝደረፍክዎ ኣልበም እዩ። ከምዚ ኣነ ጥራሕ ኣይኮንኩን ነቲ ክረዲት እቲ ዝወስዶ፣ ወላ ናቶም እውን እያ እዛ ኣሕላም ኣልበም እየ ማለት እዩ። ጽቡቕ፣ ሓራይ መንግስተኣብ ሽኩራን፣ ብጣዕሚ ኢና ነመስግን።